ብዙሓት ጥዑያት ኣወዳት ኣብ ሓዳሮም ውሽጢ ሓጎስ ድስእኑ፣ ከምቲ ናይ መጀመርያ ዓይነት ጻዕሪ ዘይገብሩ፣ ብዙሓት ደቂ ኣንስትዮ ዝምነይኦ ህዱእ ዝገብሮ ዝፈልጥ፣ ብስምዒት ዘይዝወር፣ ንኻልኦት ክመስል ዘይፍትን፣ መንነቱ ኣጸቢቑ ዝፈልጥ፣ ከም ገዛእ ርእሱ፣ ከም መንነቱ፣ ከም እምነቱ ዝነብር፣ ንዝረኣዮ ኩሉ ክረኽቦ ዘይፍትን፣ ብሓቂ ዝጠቕሞን ዘይጠቕሞን ነገራት ኣጸቢቑ ዝፈልጥ ወዲ፣ ዝፈትዋ ዝምነያ ጓል ሓሙሽተ መምዘኒታት ኣለዋ። ናብዚ ቻነል እንኳዕ ብደሓን መጻኹም እንዳበልኩ፣ ኣብዚ ቻነል ሓደሽቲ እንተለኹም ሳብስክራይብ ክትገብሩ፣ ነቲ በብግዜኡ ዝፍንወልኩም ቪድዮታት ብቐሊሉ ንምርካብ ድማ ነታ ናይ ቃጭል ምልክት ጠውቕዋ ኢኹም። ሰናይ ምክትታል። ቀዳማይ፣ ገዛእ ርእሳ ትገልጽ ጓል መን ምዃና ትፈልጥ። ኣነ ከምዚ ዓይነት ጓል እየ፣ ከምዚ ከምዚ ነገራት ደስ ዝብለኒ፣ እዚ ዝነብረሉ ነገር እዩ። ኣብ ፍቕሪ ውሽጢ ድሌታታ ትገልጽ፣ ናይ ሰብ ድሌታት እውን ተኽብር ጓል። ብዙሕ ግዜ ደቂ ኣንስትዮ ገዛእ ርእሰን ዝሓብኣ ወይ ድማ ዘይገልጻ፣ ሕማቕ ዝኾነ ፍቕራዊ ርክብ ምስ ዘሕልፋ እየን። ምናልባት እቲ ናይ ቀደም ኣፍቃሪኣ ሓቀኛ መንነታ ገሊጻትሉ፣ ገዲፍዋ ይኸይድ። በዚ ምኽንያት ኣወዳት ግልጺ እንተኾይንካሎም ይጎድኡኻ እዮም ኢላ እያ ትኣምን። ስለዚ ንዝቐረባ ወዲ ብመጋረጃ ዝተኸወለት እያ ትኾኖ። ገዛእ ርእሳ ምግላጽ ኣይትደልን። ክጥቀመለይ መንነተይ ምስ ፈለጠ ክገድፈኒ እዩ ወይ ድማ በቲ ድኹም ጎኒ ክጎድኣኒ እዩ ኢላ ስለ ትሓስብ ገዛእ ርእሳ ኣይትገልጽን እያ። ስቕ ጥራሕ እያ ትብል። እዚ ድማ እቲ ጥዑይ መስተውዓሊ ወዲ ዝበሃል ካብኣ ከም ዝርሕቕ ይገብሮ። ክልተ ሰብ ሓዳር እዮም። ካብ ዝምርዓዉ 2 ዓመትን ፈረቓን ገይሮም ነይሮም። እቲ ሰብኣይ ብጣዕሚ እዩ ዝፍትን ንሰበይቱ ንኸሐጉሳ ማለት እዩ። ይጽዕር፣ ይፍትን፣ ግን ናይ ሰበይቱ ሓጎስ ክርኢ ኣይከኣለን። ሽዑ ናብ ዘማኽሩ ከይዱ እንታይ ይብል? ንሰበይተይ ብጣዕሚ ከሐጉሳ ይፍትን እሞ፣ ግን ብኹሉ ነገር እያ ትባሳጮ። ብወላ ሓደ ነገር ከሐጉሳ ኣይከኣልኩን። እንታይ ክገብር ኣለኒ ኢሉ ይሓትት። እቲ ናይ ሓዳር ኣማኻሪ ነታ ሰበይቲ ረኺቡ ልክዕ ከምዚ ይዛረባ። እንታይ እዩ ጎዲሉ? እስኪ ብዛዕባ ሰብኣይኪ ንገርኒ። እንታይ እዩ ዘባሳጭወኪ? እንታይ እዩ ሓጎስ ኣስኢንኪ ዘሎ? ይብላ። እዚ ኩሉ ዓመት ብሓንሳብ ምሳይ ነቢሩ ናተይ ሓጎስ እንታይ ምዃኑ ምፍላጥ ይኸብዶ? እቲ ዘሐጉሰንን ዘይሐጉሰንን ነገር ከመይ ዘይፈልጦ? ወላ ሓደ ነገር ኣይነግሮን እየ፣ ባዕሉ ይፍለጦ ኢላ ትምልስ። ርኢኹም፣ ምስኣ ብሓንሳብ ስለ ዘሎ ጥራይ ኩሉ ነገር ንኽፈልጥ ኤክስፔክት ትገብር ኣላ። ወላ ሓንቲ ነገር ኣይትነግሮን እያ። ክትነግር ዳኸኣለት ከላ እኮ እያ ዘይትነግሮ ዘላ። ባዕሉ ንኽፈልጦ እያ ትጽበ። እዚ ሰብ እዚ ድማ ብዙሕ ፈቲኑ እዩ፣ ግን ናታ ሓጎስ ክረኽቦ ኣይከኣለን። ርኢኹም፣ ኣብ ሓዳር ውሽጢ ኸማን ከመይ ምርሕሓቕ ከም ዝፍጠር። ገዛእ ርእስኻ ዘይምግላጽሲ ንኸይትሕጎስ ስምምዕ ከም ምግባር እዩ። ኣነ ሕጉስቲ ክኸውን እንተደልየ፣ ምሳይ ዘሎ ሰብ ድማ ክሕጎስ ከም ዝግብኦ ምፍላጥ ኣለዎ። እዚ የሐጉሰኒ እዩ፣ እዚ ድማ ስለ ዘየሐጉሰኒ፣ ፈጺምካ እዚ ነገር እዚ ክትገብሮ የብልካን ክብል ኣለኒ። ምኽንያቱ ገዛእ ርእሰይ ስለ ዝፈልጥ፣ ገዛእ ርእሰይ ስለ ዘኽብር፣ ከሕርቐኒ ወይ ከባሳጭወኒ ኣይደሊን እየ። እቲ ዘሕርቐክን ዘባሳጭወክን ነገር እንተ ነጊርክዮ ቀሊል እዩ ዝኾነሉ። ንዓኺ ንምሕጓስ ናቱ ናይ ቀጻሊ ስራሕ እዩ ዝኸውን። ስለዚ ሕጉስቲ መታን ክትኮኒ ግልጺ ክትኮኒ ኣለኪ። በቲ ትደልዮ መንገዲ መታን ክፈትወኪ፣ ንዓኺ ንምሕጓስ መታን ክኽእል ገዛእ ርእስኺ ግለጽሉ። ግልጺ ዘይኮና ደቂ ኣንስትዮ፣ ስቕ ዘብዝሓ ደቂ ኣንስትዮ ብዙሕ ግዜ በይነን ዝተርፋ ንምንታይ መስለኩም? መስተውዓልቲ ኣወዳት ኣለዉ። ግልጺ ዝኾና ኣዋልድ ዝደልዩ ኣወዳት ኣለዉ። ግን ንኣብነት ንሓደ ወዲ ሓንቲ ቁጥብቲ ብዙሕ ዘይትዛረብ፣ መንነታ ዘይትገልጽ ጓል፣ በንጻሩ ድማ ሓንቲ ውዕይቲ ብዙሕ ትዛረብ፣ ትዕልል ዓይነት ጓል እንተርኢኹሞም፣ ናብዛ ውዕይቲ ትዕልል ጓል እዩ ዝያዳ ዝግደስ። ምኽንያቱ ምስኣ ዕላል ስለ ትኸፍተሉ፣ ፍኹስ ኢልዎ ነጻ ክኸውን ስለ ዝኽእል፣ ግልጺ ኮይና ንዕኡ ድማ ግልጺ ትገብሮ። ነጻ ስለ ዝኾነት ኣይተሰልችዎን እያ። ስለዚ እታ ጥዕይቲ መስተውዓሊት ጓል ስቕ ብምባላ ከቢድ ኩነታት ስለ ትፈጥረሉ ካብኣ ከም ዝርሕቕ ትገብሮ ኣላ ማለት እዩ። ኩሉ ሰብ ጽምዋን ዘጨንቕ ቦታን ንምዃን ኣይደልይን እዩ። ኣወዳት ነጻ ዝኾኑሉ ኩነታት እዮም ዝመርጹ። ስለዚ ኣዋልድ ፍሽኽታ፣ ግሉጽነት፣ ስቕ ዝበለ ከቢድ ኩነታት ኣይትፍጠራሎም። ካልኣይ፣ መስተውዓሊ ወዲ ብጣዕሚ ዘኽብራን ዝፈትዋን ጓል ናብ ሰባት ንምቕራብን ንምፍላጥን ኦፕን ዝኾነት፣ ፖዚቲቭ ዝኾነት ጓል እያ። እንተ ደኣ ብዙሕ ትነቕፊ ኮይንኪ፣ ደቀቕቲ ጌጋታት እንዳረኣኺ ተውጽኢ እንተኾይንኪ፣ ብዛዕባኡ ጥራይ ዘይኮነ ብዛዕባኺ እውን ብዛዕባ ካልኦት ሰባት፣ ብዛዕባ ህይወት፣ ብዛዕባ ዝተፈላለየ ነገራት ነጋቲቭ ቃላት ጥራይ ተውጽኢ እንተኾይንኪ፣ ብፍጹም ምሳኺ ክኸውን ኣይደልይን እዩ። ምኽንያቱ ነቲ ነፍሲ ወከፍ ነገር ዝገብሮ ከም ትዕዘብዮ ኮይኑ እዩ ዝስምዖ። ነጻ ድማ ኣይከውንን። ሕጂ ድማ ከምዚ ተይለ ከምዚ ክትምልስ እያ። ነዚ ድማ እንታይ ትብለኒ ትኸውን እንዳበለ እዩ ዝጭነቕ። ነዚ ጭንቀት እዚ ድማ ዋላ ሓደ ሰብ ኣይደልዮን እዩ። ስለዚ ይርሕቀኪ። ሰባት ብመንነቶም ትቕበልዮምን ትቐርብዮምን እንተኾይንኪ፣ ብሰባት ድማ ቅብልትን ተፈታዊትን ትኾኒ። ኩሉ ግዜ ግን ኔጋቲቭ ነገራቶም ጥራይ ተዕልሊ እንተኾይንኪ፣ ገዛእ ርእሶም ንኽገልጹልኪ ይሽገሩ እዮም። እንታይ ኢኻ ትሰርሕ ትብልዮ እሞ ንኽነግረኪ ይጭነቕ። ምኽንያቱ ሕጂ ኸ ብዛዕባ ስርሐይ እንታይ እያ ክትብል፣ ብዛዕባ ቤተሰቡ፣ ብዛዕባ ዝነብሮ ቦታ፣ ከምዚኦም ዓይነት ነገራት ንኸይነግረኪ ይፈርሕ እዩ። ገዛእ ርእሱ ክቑጥብ ይጅምር፣ ገዛእ ርእሱ ኣይገልጸልክን። በቃ ናይ ርሕቀት ፍቕሪ ይኸውን። ምኽንያቱ ክትዕዘብዮ ወይ ሕማቕ ርእይቶ ክትህብዮ ኣይደልን። ዋላ ይፍተወኪ ዋላ ይቕረብኪ፣ እዚ ናይ ኔጋቲቭ ባህርያትኪ ካባኺ ከም ዝርሕቕ እዩ ዝገብሮ። ሳልሳይ፣ መስተውዓሊ ወዲ ትእዘዞ ትሰምዖ ጓል ምስኡ ክትከውን ይደሊ። ምእዛዝ ንዓኺ ታሕቲ ገይሩ ንዕኡ ላዕሊ ምግባር ማለት ኣይኮነን። ብዙሓት ሰባት ንምእዛዝ ምስ ምንዓቕ ስለ ዘመሳስልዎ ማለት እዩ። ንንፈትዎ ሰብ ኢና እኮ ንእዘዞ፣ ኣይኮነን ድዩ? ንንፈርሖ ሰብ ኣይኮነን። ወይ ድማ ንሱ ኣብ ልዕሌና ስለ ዝኸውን ኣይኮነን። ብፍርሓት ትገብርዮን ብኽብሪ ትገብርዮን ምእዛዝ ይፈላለ እዩ። ዝተዛረቦ ቃል ምስ ተኽብሪ፣ ምስ ተማኽርዮ፣ ምስ ትሰምዕዮ፣ ቀዳምነት ምስ ትህብዮ፣ ከም ዝተኣዘዝክዮ ኮይኑ ይስምዖ እዩ። ምስኡ ተዛሪብኪ፣ ምስ ካልእ ሰብ ኮይንኪ ትውስኒ ተኾይንኪ ግን፣ ወይ ድማ ምስ ካልኦት ሰባት ተዛሪብኪ፣ ኣብ መጨረሽታ ንዕኡ ትነግርዮ ተኾይንኪ፣ ንዕኡ ቦታ ከም ዘይብልክን ከም ዘይተኽብርዮን ኮይኑ ይስምዖ። ንዝነገረኪ ኩሉ ኣንጻር ትምልሲ ተኾይንኪ፣ ክትእዘዝዮ ከም ዘይትደሊ፣ ልብኺ ንዕኡ ምቕባል፣ ልብኺ ንዕኡ ዘይምቕባል ከም ዝደሊ ስለ ዝስምዖ ክርሕቀኪ እዩ። እፈትወካ እየ እንዳበልኪ፣ ግን ከኣ ንሓሳባቱ ትነቕፊ፣ ዘይትቕበልዮ እንተኾይንኪ፣ ኣማኺርክዮ ምስ ወዳእኪ፣ ናይ ገዛእ ርእስኺ ውሳነ ትውስኒ ተኾይንኪ፣ ከም ዘይትእዘዝዮ ወይ ድማ ከም ዘይተኽብርዮ፣ ውሽጥኺ ከም ዘይተቐበሎ ኮይኑ ይስምዖ። ኣፍቃሪኣ ወይ ንሰብኣያ ዘይትእዘዝ፣ ዘይተኽብር ጓል፣ ንሓደ ወዲ ከም በዓል ቤት፣ ከም ሰብኣይ ኮይኑ ንኸይስምዖ እያ ትገብሮ። ንዓኣ ጥዑይ በዓል ቤት ምዃን ብጣዕሚ እዩ ዝኸብዶ። ኮምፈርት ይስእን። ኣፍቃሪኣ ንበዓል ቤታ ዘይትሰምዕ፣ ዘይትእዘዝ፣ ዘይተኽብር ጓል፣ ብርትዕኡ፣ ስብእነቱ፣ ምኽኣሉ፣ ዓቕሙ ከም ዝስእን እያ ትገብሮ። ሓደ ሓደ ግዜ መስተውዓሊ ጥዑይ ወዲ ተላሊኽን፣ ግን ከኣ ናይ መሓዛኺ ሕማቕ ምኽሪ ወይ ድማ ቤተሰብ ብዘይምፍላጥ ሕማቕ ምኽሪ ክህቡኺ ይኽእሉ እዮም። ከምዚ ከምዚ ዓይነት ነገራት እንተዘይብሉ እሞ ሓራይ ከይትብልዮ። ምስኡ ክትነብሪ ተወሲንኪ ኣብ ትሑት ናብራ ኢኺ ክትነብሪ። ናብራ ክኸብደኪ እዩ። ከምዚታት ዓይነት ምኽርታት ክትረኽቢ ትኽእሊ ኢኺ። ግን ድማ እቲ ቀንዲ ኣገዳሲ ባዕልኺ ትርእዮ ዘለኺ ብተግባርከ ከምኡ ድዩ? ነቲ ሕጂ ዘለዎ ሪኦም ድዮም ከምኡ ዝብሉ ዘለዉስ? ወይ ካብ ቃላቱ ወላ ሓንቲ ሕልሚ፣ መደብ ወይ ዝነብረሉ ዕላማ ስለ ዘይብሉ እዩ። ስለዚ እንታይ ዓይነት ሰብ እዩ? እንታይ ዓይነት ናብራ እዩ ዝነብር? ይጽዕር ድዩ? ኣካይድኡ፣ መጻኢኡ፣ መደባቱ ባዕልኺ ክተጽንዕዮ ኣለኪ። ንስኺ ርኢኽዮ ብጣዕሚ ከም ዝጠቕመኪ ኣሚንኪ፣ መሓዙትኪ ቤተሰብኪ ግን ከምቲ ንስኺ ፈሊጥክዮ ዘለኺ ከይፈልጥዎ ይኽእሉ እዮም። በቲ ዝህቡኺ ምኽሪ ነዚ ጥዑይ ሰብ ክትከስርዮ የብልክን። መጀመርያ ንስኺ ርግጸኛ ኩኒ። ንስኺ ምስ ትሰምዕዮን ምስ ተኽብርዮን ግዜ ምስ ትህብዮ እንታይ ዓይነት ሰብ ምዃኑ ምፍላጥ ትኽእሊ ኢኺ። ራብዓይ፣ መስተውዓሊ፣ ገዛእ ርእሱ ጽቡቕ ገይሩ ዝፈልጥ ወዲ ተመስግን ጓል ብጣዕሚ እዩ ዝፈቱ። ዋላ ንእሽተይ ነገር ኣስተውዒልኪ ተድንቕዮን ተመስግንዮን እንተኾይንኪ ብጣዕሚ ብዙሕ ካብኡ ክትቅበሊ ኢኺ። ሓደ ሓደ ደቂ ኣንስትዮ ብነቐፌታ ጥራይ ከምዚ ዘይገበርካ፣ ከምዚ ዘይሃብካኒ ብምባል ጥራይ ብዙሕ ዝረኽባ ኮይኑ ይስምዐን። ካብ ዝገርም ግን እዚ ከምዚ ዓይነት ዘረባ ዋላ ከለዎ ዓቕሚ ከለዎ ክህበካ ኣይደልን እዩ። ካብ ንዓኺ ምሃብ ነቶም ንኣሽቱ ነገራት ረኺቦም ዘመስግኑ ፈተውቱ ምሃብ እዩ ዝመርጽ። በቃ እዚኤን እየን ዓቕምኻ ሂበልካ ዲኻ ዳበልኪ ተነኣእሲ ተኾይንኪ ወይ ድማ ነቲ ዝገበሮ ነገር ንዝህበኪ ግዜ ንዝህበኪ ፍቕሪ ዋጋ ዘይትህብዮ ተኾይንኪ ንዝገበረልኪ ኩሉ ኣብ ትርጉም ዘይብሉ ነገር ከም ዘባኸኖ ኣብ ልዕሊኡ ድማ ወላ ሓደ ክብረት ይኹን ፍቕሪ ከም ዘይብልኪ ስለ ዝስምዖ ብዙሕ ነገር ክገብረልኪ ዝሓስቦን ዝነበረን እዩ ዝስርዞ። ይግብኣኒ እዩ ኢለን ዝሓስባ ኣዋልድ ኣድናቖት ይኹን ምስጋና ከውጽኣ ኣይክእላን እየን። እዚ ትኽክል ኣይኮነን። ካብ ኣፍቃሪኺ፣ ካብ በዓል ቤትኪ ብዙሕ ፍቕሪ፣ ብዙሕ ነገር ምቕባል ትደልዪ ተኾይንኪ ኣመስግኒ። ዋላ ንእሽተይ ነገር ኣስተውዒልኪ ኣመስግንዮ። ካልእ ዓቢ ነገር ንኽገብረልኪ ኩሉ ግዜ ድሌቱ እዩ ዝኸውን። ብዙሓት ጥዑያት ኣወዳት ኣብ ሓዳሮም ውሽጢ ሓጎስ ዝስእኑ፣ ከምቲ ናይ መጀመርያ ዓይነት ጻዕሪ ዘይገብሩ፣ በቃ ኩሉ ገዲፎም ከም ሓላፍነት ዘይብሎም ዝገብሮም ምስጋናን ኣድናቖትን ስለ ዘይረኽቡ እዮም። ንዕኦም ዝዓበየ ናይ ብርትዐኦም ምንጪ ናይ በዓልቲ ቤቶም ናይ ኣፍቃሪቶም ምስጋና እዩ። እዚ ስለ ዝገበርካለይ የመስግነካ። ከምዚ ስለ ዝበልካኒ ብጣዕሚ ደስ ኢሉኒ። ከምዚ ኢልካ ስለ ዘማኸርካኒ ህይወተይ ተቐይሩ። የፍቅረካ እየ ክትብሊ ይግብኣኪ። ነዚኦም ንኣሽቱ ነገራት ኣስተውዒልኪ ምስ ተመስግንዮ፣ ካብቲ ንስኺ ትሓስብዮ ንላዕሊ ዓበይቲ ነገራት ንኽገብረልኪ ክህንጠ እዩ። እዚ ሓሳበይ ተፈቲኹሞ ወይ ተተሰማሚዕኩም፣ ላይክ፣ ሸር፣ ሳብስክራይብ ብምግባር ሳፖርት ግበሩኒ። ርእይቶ ይኹን ሓሳብ ተለኩም ድማ ኣብ ታሕቲ ጸሓፉለይ፣ ከንብቦ እየ፣ ክምልሰልኩም እየ።